ከመይ ትኾኑ ክቡራት ተኸታተልትና? እዚ ካብ ሪምና ሚድያ እዩ። ሪምና ሚድያ ንፍሉጣት ሰባት ንዝገበርዎ ታሪኽ ተመክሮ ክኸውን ብምባል ኣብ ዝተፈላለየ ዓውዲ ንዝነጥፉ ናይ ዓለምና ምኩራት ወይ ከዓ ፍሉጣት ጉሉሓት ሰባት ንምርኣይ ከምዚ ዓይነት መደባት ጀሚራ ኣላ። ሓቢርኩም ክትከታተሉና፣ ክትስዕቡና፣ ሓገዝኩምን ሞራልኩምን ክትቡና እንዳተመነና፣ ንትገብሩልና ርእይቶ ይኹን ሓሳባት ክፉት ልቢ ክንቅበሎ ምዃንና ወይ ዘለኩም መደባት ወይ እውን ከተቕርቡ ትደልዩ ወይ ክኸውን ዘለዎ ክቐርብ ዘለዎ ትብልዎ ሓሳባት ምስ ተካፍሉና ክነቕርበልኩም፣ ንዓኹም ንምሕጋዝ ኩሉ ዝከኣለና ክንገብር ምዃንና በዚ ኣጋጣሚ እዚ ክገልጸልኩም እፈቱ። ንትገብሩልና ሞራል ድማ ብጣዕሚ እየ ዘመስግነኩም። የቐንየለይ። ናብቲ ዝስዕብ መደበይ ሒዘኩም ክሓልፍ ምሳኹም ዘለኹ ሚካኤል መዓሾ ዶማየ። ነዚ ጽሑፍ ኣዳልዩ ከሽሙ ዘምጻልና ኸኣ ሜሮን ተኽለ እዩ። ስለቲ ምክትታልኩም ኣዝየ የመስግን። Stephen Hawking was born on January 8th of 1942, on the 300th anniversary of Galileo's death. ፕሮፌሰር ስቲቨን ዊልያም ሆኪንግ እቲ ዘይጸዓድ በዓል ድንቂ ርኽበታትን ስነ ህዋን፣ ነቲ ዘይከኣል ዝመስል እኳ በዲሁ ዓለም ዝቐየረ ዓለማዊ ሊቅ ሊቃውንቲ፣ 8 ጥሪ 1942፣ ልክዕ 300 ዓመት ድሕሪ ሞት ጋሊዮን ኣብ ከተማ ኦክስፎርድ ተወልደ። ስድርኡ ኣብ ሰሜናዊ ከተማ ለንደን ይነብሩ እኳ እንተነበሩ፣ ድሕሪ ካልኣይ ኲናት ዓለም ግን ኦክስፎርድ ቆልዑ ንምዕባይ ዝሓሸት ኮይና ረኸብዋ። Became clear something was not quite right with me. ስቲቨን ወዲ 8 ዓመት ምስ ኮነ፣ ስድርኡ ናብ ከተማ ለንደን 20 ማይል ርሒቓ ኣብ እትርከብ ከተማ ቅድስቲ ኣልባንስ ገዓዙ። ኣብ መበል 11 ዕድሚኡ ናብ ቤት ትምህርቲ ቅድስቲ ኣልባንስ ገዓዙ። ቀጺሎም ድማ ኣብ 1952 ናብታ ኣቦኡ ዝተማሃረላ ኮለጅ ኣምርሑ። ኣቦ ስቲቨን ሽሕ እኳ ሕክምና ከጽንዕ ይደሊ እንተነበረ፣ ናይ ስቲቨን ሕልሚ ግን ዓውዲ ስነ ሕሳብ ነበረ። እንተኾነ ኣብቲ ግዜ እቲ ትምህርቲ ሕሳብ ብዩኒቨርሲቲ ደረጃ ይወሃብ ብዘይምንባሩ ዓውደ ፊዚክስ ከጽንዕ ተገደደ። I fell over and had great difficulty getting up again. My mother realized something was wrong and took me to the doctor. ድሕሪ 3 ዓመት ዘየድክም ቀሊል ስራሕን ብተፈጥሮኣዊ ስነ ፍልጠት ቀዳማይ ደረጃ ናይ ክብሪ ዲግሪ ተቐበለ። ስቲቨን ኣብ ነሓሰ 1990 ኣብ ዓውደ ስነ ኮዝሞስ መጽናዕቲ ንምክያድ ኣብ ካምብሪጅ ዩኒቨርሲቲ ናብ ዝርከብ ኣብቲ እዋን እቲ ማንም ሰብ ዘይነበሮ ግብራዊ ስነ ሕሳብን ክለሰ ሓሳብ ሓሳባዊ ፊዚክስን ኣምርሐ፣ DAMPT። ስቲቨን ዊልያም ሆኪንግ ሽዑ እኳ ኣብ ካምብሪጅ ይሰርሕ ምስ ዝነበረ ፍሬድ ሆይል ክራኸብ ድሌት እንተነበሮ፣ ኣብ ትሕቲ ቁጽጽር ዴለን ሲልማ ኮይኑ ይሰርሕ ጀመረ። ባህሪ እንዳሰፍሐ ዝኸይድ ኣድማስ ማለት Properties of Expanding Universe ብዝተሰመየ ድርሳኑ ናይ ዶክተር ማዕረግ ድሕሪ ምቕባሉ፣ ኣብ 1965 ኣብ ጎንቫይልን ካሉስ ኮሌጅ ቀዳማይ ኣባልነት ምርምር ቀጺሉ፣ ብ1969 ኣባል ብሉጽ ስነ ፍልጠታውያን ንምዃን በቕዐ። They never actually told me what was wrong, but I guessed enough to know it was pretty bad. In fact, the doctor who diagnosed me washed his hands of me, and I never saw him again. ኣብ 1966 ንጹልነት ናይ ህዋን ግዜን ጂኦሜትሪ፣ Singularity and the Geometry of Space-Time ብዝተሰምየ ስነ ፍልጠታዊ ጽሑፉ ኣብ 1966 ሽልማት ኣዳምስ ንምዕዋት በቕዐ። ስቲቨን ኣብ 1968 ናብ ተቕዋም ስነ ፊዚክስ ኢንስቲትዩት ኦፍ ኣስትሮኖሚ ከይዱ እኳ እንተነበረ፣ ናብቲ ድሒሩ ከም ተሓጋጋዚ ምርምር ኮይኑ ዝሰርሓሉን ምስ ጆርጅን ኤሊስ ብምትሕግጋዝ The Large Scale Structure of the Space-Time እትብል ቀዳመይቲ ኣካዳሚያዊት መጽሓፍ ዘሕተመላ DAMPT 1973 ተመልሰ። ስቲቨን ኣብ ዝቐጸሉ ሒደት ዓመታት ብ1974 ኣባል ዘውዲ ሕብረተሰባዊ ኣብ ናይ ካሊፎርኒያ ቴክኖሎጂያዊ ተቋም ከም ኣቦ ወንበር Fairchild Distinguished Scholarship ንምዃን ተመርጸ። ኣብ 1975 ኣብ DAMPT ኣንባቢ ስሕበታዊ ፊዚክስ ድሕሪ ምዃን፣ ቀስ ብቐስ ብ1977 ሊቅ ስነ ስሕበታዊ ፊዚክስ ንምዃን በቕዐ። ድሒሩ እውን ኣብ 1979 ክሳብ 2009 ኣብ ዘሎ ግዜ ንወንበር ሉቃሳዊ ሊቃነ ስነ ሕሳብ ንምሓዝ ዝበቕዐ ሰብ ነበረ። እዚ ወንበር ኣብ 1963 ኣባል ፓርላማ ናይቲ ዩኒቨርሲቲ ዝነበረ ካርል ሄንሪ ሉካስ ብሓደራ ፍቓድ ዝተዋህቦ ገንዘብ ዝተመስረተሉ ንምዃን ይፍለጥ። እዚ ወንበር መጀመርያ ኣብ ናይ ኢሳቅ ፓውሎ፣ ድሒሩ ከኣኒ 1967 ብኢሳቅ ኒውተን ከም ዝተታሕዘ ይፍለጥ። ስቲቨን ካብ 2009 ብDAMTP ከም ሓላፊ ኣቭሪ ሳሊሱ ዎንግ ኣቭሪ ንምዃን ይሰርሕ ነበረ። ፕሮፌሰር ስቲፈን ሆኪንግ ኣብ መሰረታውያን ገዛእቲ ሕግታት ኣድማስ ኣተኲሩ ዝሰርሕ ዝነበረ፣ ምስ ሮጀር ፔንሮስ ብምትሕብባር ናይ ኣንስታይን ናይ ተዛማድነት ጠቕላሊ ስነ ሓሳብ ግዜን ህዋን ቢግ ባንግን ጀሚሩ ብብላክ ሆል ከም ዝዛዘም ከመልክት ከም ዝኽእል ከርኢ ከኣለ። ናይዚ ውጽኢት ስምረት ጠቕላሊ ተዛማድነት ስነ ሓሳብ ኳንተምን ግዴታዊ ምዃኑ ዘመልክት ነበረ። እዚ ከኣኒ ኣብ ቀዳማይ ፍርቂ ክፍለ ዘመን ከም ዝዓበየ ስነ ፍልጠታዊ ምዕባለ ኮይኑ ተመዝገበ። ሓደ ብምኽንያት ስምረት ክልተ ዓበይቲ ሕግታት ፊዚክስ ንሱ ዝረኸቦም ርኽበታት 1974 ብላክ ሆል ፍጹም ጸልማት ጥራይ ንክኸውን ከም ዘይክእል፣ ጨርቂ ሆኪንግ ምስ ግዜ ከኣ ሃፊፉ ክጠፍእ ከም ዝኽእል ዘእንፍት ነበረ። He felt that there was nothing that could be done. At first I became depressed. I seemed to be getting worse pretty rapidly. There didn't seem any point working on my PhD, because I didn't know if I would live long enough to finish it. ኣብ ርእሲ እዚ ኣድማስ ኣብ ስእላዊ ኣእምሮ ግዜ ወሰን ወይ ዶብ ክህልዎ ከም ዘይክእል ዝግምት ነበረ። እዚ ከኣኒ ኣድማስ ናብ ናይ ህላወ ዝመጸሉ ወይ ዝጅምረሉ መንገዲ ብፍጹም ስነ ፍልጠታዊ ሕግታት ክቕየር ከም ዝኽእልን ከእንፍት ከኣለ። ስቲቨን ኣብ ኣጋ መፈጸምታ ህይወቱ ምስ መሳርሕቱ ዕቃበ ሓበሬታ ማእከል ክትዕን ኮይኑ ኣብ ዝነበረሉ ግዜ ብዛዕባ ክኸውን ዝኽእል ምጻረ እቲ ቅርንዲጣዊ ዝኾነ ሓበሬታ ብላክ ሆል ኣተኲሩ ይሰርሕ ነበረ። ገለ ካብ ብዙሓት ዲፕሎማት ምጥርናፍ Structure of Space-Time ምስ J.F.R. Tellis፣ General Relativity፣ An Einstein Century Survey፣ Theories of the Gravity ምስ W. እስራኤልን የጠቓልል። ኣብ ናይ ብሉጻት ሸየጥቲ መጽሓፍ ሰንጠረዥ ቀዳመይቲ ዝኾነት Brief History of the Time፣ Black Holes ን Baby Universe ን ካልኦት ሓጸርቲ ጽሑፋት The Universe in a Nutshell፣ My Brief History ድማ ገለ ካብ ህቡባት መጻሕፍቱ ክጥቀሳ ይኽእላ። ፕሮፌሰር ስቲቨን ሆኪንግ መበል 13 ናይ ክፍሊ ዲግሪ ክኸውን እንከሎ፣ ተዓዋቲ CBE 1982፣ Companion of the Honour 1989፣ The Presidential Medal of Freedom 2009 እውን ነበረ። ናይ ብዙሓት ኣዋርድ ሜዳልያታት ፕራይዝ ተዓዋቲ ኣብ ርእሲ ምዃኑ፣ The Foundation Physics Prize 2013፣ Copley Medal 2006፣ ን The Wolf Foundation Prize 1988 ገለ ካብ ዓበይቲ ሽልማታቱ ክንጠቅስ ንኽእል። ኣባል ዘውዳዊ ሕብረተሰብ ኣብ ርእሲ ምዃኑ፣ ኣባል USA Nationality Academy of Science ን The Pontifical Academy of Science እውን ነበረ። ስቲቨን ኣብ 1963 21 ዕለት ልደቱ ምስ ሓለፈ ቁሩብ ከይጸንሐ ብኣልስ ዝበሃል ዓይነት ሕማም ሞተራዊ ሕማም ጥቅዑ ብሕክምና ተነግሮ። እዚ ሕማም ሽዑ እኳ ካብ ዊልቸር ዘይትንስእን ብዘይ ሓገዝ ኮምፒውተራዊ ናይ ድምጺ መሳርሒ ክዛረብ ዘይክእል እንተነበሮ፣ ኣብ ርእሲ ጽዑቕ ናይ መገሻ መደባትን ኣቦ ሰለስተ ቆልዑን ሰለስተ ደቂ ደቅን ክኸውን ዘብቅዖ ስድራ ቤታዊ ህይወቱን ክመርሕ ናይ ስነ ሓሳባዊ ፊዚክስ ምርምሩ ክቕጽልን ኣይተጸገመን። ኣብ መወዳእታ 2017 ከኣ ብሳላቶም ዓቢ ምስጋና ዝግብኦም ኩባንያ ዜሮ G እቲ ወትሩ ዝምነዮ ዝነበረ ናብ ህዋ ናይ ምኻድ ሕልሙ ኣግሂዶም ንተመክሮ ዘርኢ ክብደት ኣብቅዕዎ። ስቲቨን ዊልያም ሆኪንግ ንዓለምና ዘይሕከኽ ኣበርክቶ ገይሩላ፣ ኣብ ስነ ኣድማስ ሓድሽ ምዕራፍ ኣንቢሩ ንነዊሕ ዓመታት ብዊልቸር ተቐሚጡ ክዛረብን ክንቀሳቐስን ዘይክእል እናሃለወ፣ ዓለም ግን ካብኡ ብዙሕ ከም እትጽበ ይፈልጥ ነይሩ እዩ። ንሱ ግን ካብ ዓለም ዝደልዮ ሓደን ናይ መጨረሻን ታሪኹ ክትስንደሉ ጥራይ እዩ። ይኹን እምበር እታ ሓያል ዘይዓጅባ ሞት ታሪኽ ንዓና ሓዲጋ ንሓላላ ኣብ መጋቢት 14 2018 ናይ ንግሆ ኣብ መንበር ገዝኡ ኣብ ከተማ ካምብሪጅ ኣዕረፈቶ። ዋሕዚ ስርሑ ግን ጌና ይቕጽል ኣሎ፣ ክቕጽል እውን እዩ። ክቡራት ተኸታተልትና፣ ዘለኩም ርእይቶ ይኹን ሓሳባት ኣብ ታሕቲ ክትጽሕፉልና ወይ እውን ክቐርብ ምስ ትደልዩ መደባት ክትሕብሩና ምስ ትደልዩ፣ ኣብ ታሕቲ ነቐምጦ ናይ ኣድራሻ ሓበሬታታት ክትጽሕፉና ትኽእሉ ኢኹም። ንትገብሩልና ሓገዝ ይኹን ርእይቶ ብጣዕሚ ኢና ነመስግነኩም። ኣብ ዝቕጽል መደብ የራኽበና። ሰናይ ወሰላም።